ሰላም ክቡራት ተኸታተልቲ ሮዳ ዛንታ ብፅውያ እዛ መደብ እዚኣ ሓዳስ መደብ ኮይና ዝተፈላለዩ ዛንታታትን ጽሑፋትን ሒዛ ኣብ ቻነል ኤር ኢምፓየር ቀጻሊ ትቐርብ መደብ እያ። ተኸታተልቲ እዛ መደብ ንኽትኮኑ ሳብስክራይብ ብምግባር ተኸፈልቲ ትሕዝቶና ኾኑ። ንሎም እምበኣር ሓንቲ ሓፃር ዛንታ ዘይትኽልተ ስዋእት እየ ዝብል ኣርእስቲ ዝሓዘት ናባኹም ከብላየ ጀሚረ ክሳዕ ዝውድእ ምሳይ ክጸንሑ ዝዕድም ዘለኹ ኣነ ኣላይ ገብረ ሚካኤል ሰናይ ምክትታል። ካብ መንደፈራ ንሸነኽ ደቡብ 25 ኪሎ ሜትር ርሒቓ ትርከብ ዓዲ ቅስሙ ደንጎሎ ናብ ትበሃል ንስእሊ ክትወፍሩ ኢኹም ዝብል ትእዛዝ ካብ ላዕለዋይ ሓላፊና ካብ ዝመፀና ድሮ 3 መዓልቲ ወፂሩ ኣሎ። ፈርቂ ጉዕዞና ኣፋሪቕና ኣብ ከተማ መንደፈራ ዓረፍና። ብዝሕ ጽብየና ዘሎ ስእሊ ብግምት ብምእታው ንኣውቲስታ ናይታ ተሳፊርና ዝነበርና ኣውቶቡስ ብዙሕ ከይተደናጎየ ክወስደና ዳርጋ መላእ ኣባል ናይቲ ስራሒት ኣውሒት ኣቕሪቡ ኣብ ኣጋምሸ ስለ ዝኣተና ነታ ተጠሊዓ ጽብየና መዓልቲ ብርእስና ብምቋር ድሕሪ ድራር ቀጣይና ናብ ዓራት ኣምሪሕና። ንጎሆ ሰዓት 7 ዝጀመረ ስነዳ ስእሊ ኣብ ከባቢ ሰዓት 4 ድሕሪ ቀትሪ ተዛዚሙ። ኣነ ከም ጋዜጠኛ መጠን ሓላፍነት ኩሉ ኣባል ኣብ ዝባነይ ነይሩ። ሓቂ ንምዝራብ ብሩህ ፍሽኽታ ነባርቲ ዓድን ምቹእ ኩነታት ኣየሩን ካብቲ ቦታ ምንቕ ንኸይትብል እዩ ዝገብር። ድሕሪ ምምጋብና ኣነ ቀሲለ ነታ ዓዲ ብእግሪ እናኮለልኩ ከስተማቕራ ስለ ዝወሰንኩ ሰብ ኮነ መሳርሕተይ ከይሰምዓኒ ቀሲለ ብዳሕረዋይ ማዕጾ ወፄ። ጥዑም ንፋስ ተዓዲ እናስተማቐርኩ ንኹሉ ጽባቐ ተፈጥሮ እንዳረኣኹ ናብ ሓንቲ ንበይና ብፍሉይ ቅዲ ዝተሰርሐት ካብቲ ኸባቢ ሩባ ምሕድግ ኢላ ትርከብ ቤት በጻሕኩ። ዝጽባቐታ ገዛ ኣመና ተመሰጥኩ። እምባእ ክንደይ ደኣ ኽጽበያ እዛ ገዛ በልኩ ብልበይ። ናብታ ብፍሉይ ቅዲ ዝተሰርሐት ቤት ምስ ቀረብኩ ማዕጾ ናይታ ቤት ተኸፊቱ ብምንባሩ ንምድናቐይ ዝጻረር ካልእ ደስ ዘይብል ነገር የርኤ። ሓንቲ ኣብ ከባቢ ስሳታት ትግምገም ሰበይቲ ኣብ መሸማዕ ዝተኣስረ እኽሊ ካብ ማእከል ካንሸሎ ናብ ውሽጢ ቤታ ንኽትእቱ ክትጋደል ረኣኽዋ። ኣዒንተይ መኽኣልቲ ኢነን እናጎየኹ ነቲ ንምእታው ዓቐብ ኮይንወን ዝነበረ እኽሊ ሰብሲበ ንውሽጢ ትሳሎን ኣእተኽለን። እተን ገና ናይ ንእሽተይ መንእሰይ ዝመስላ ኣስሒታ ኣስናነን ነቲ ህዱእ መንፈስ መሊእዎ ዝነበረ ቤት ደሚቕ ባና ኮይኑ ብርሃን ሃባ። ዕልቢ ዘይብሉ ምረቓ ኣብ ዝባነይ ድሕሪ ምውራድ ሻሂ ሰትየ ክኸየደ ካብ ልበን ስለ ዝለመናኒ ኣብታ ጥቓይ ዝነበረ ሳሎን ኮፍ በልኩ። እተን ሰበይቲ ሻሂ ክስኽትታ ናብታ ስግር ዓብ ሳሎን ትርከብ ክሽነ ምርሓ። ኣብተን ውሕዳት ደቂቕ ዘጋጠመ ክስተት ኣብ ውሽጠይ እናገመዳሕኩ ንብምልእታታ ገዛ ብዓይነይ እናኸለልኩ ይርእያ። ብዝተፈላለየ ስእልታት ዝወቀበ መንደቕ እቲ ቤት ማእከል ስሕበት ይዕንተይ ወላይ እምበር እተን ማዕረ ማዕረ ኣብ ክልተ ጎኒ ናይቲ መንደቕ ዝተንጠልጠላ ስእሊ ስዋኣት ግና ኣተኩረይ ሰሓባየን ነይረን። ተምሲኤ ናብቲ ተናስኣል ተንጠልጢለናሉ ዝነበራ ቦታ ብምኻድ ኣተኪረ ክጥምት ጀመርኩ። ኣብ ከምዚ ናይ ተመስጦ ኩነታት እተን ሰበይቲ ኣብ ሓደ ኢደን ክልተ ብኬሪ ምስ ቁርሲ ዝሓዘት መትሓዚ ኣብቲ ካልኣይ ድማ በራድ ሻሂ ሒዘን ንውሽጢ ኣተዋ። ኣነ ሓውሲ ስንብድ ኢለ ናብቲ ዝነበርኩ ኾፍ መበሊ ተመለስኩ። እንታይ ደኣ ተመሲጥካ ክትጥምት ጸኒሕካ? ነቲ ኣብ ኣእዳዋ ዝነበረ ናብ ጣውላ እንዳረገፈትየን ሃንደበታዊ ሕቶ ዝኒበናለ ኣብ ልበይ ዝነበረ ሕቶ ብምንባሩ ኮልተፍተፍ እንዳበልኩ ነዚ ገዛ ኸነ እንዳኸለልኩ ክሪኦ ጸኒሐስ ማራ ተመሲጠ። ስምና ኸይትላለናን ደንደን እበሃል። ኣይተጋገኻን ኪንዮ ግርማ ዕቅና ሰላም ተሰከመት ቤት ጅግና እዛ ቤት ደንደን ወደይ ክንደይ ከጥዕምቲ ስምካ ጋሻ ኢኻ ነዚ ኸባቢ ሓቀይ ናባይ ኮፍ መበሊእን እንዳጣጣሓሰ ሓተታ ንሕቶያ ጥዑም ይሃብ ክንማማየ እወ ኣባል ሚኒስትሪ ዜና እየ ካብ ኣስመራ ነዚ ብዛዕዲ ዝካየድ ዘሎ ልምዓታዊ መደባት ክንስንድ ኢና መፂና። ንስኽንከ መን ኢኽን ትበሃላ? መንፈስ ናይተን ሰበይቲ ስለ ዝፈኾሰኒ ኣብ ርእስየ ኸሓታ ተቐሲበ ኣሰይ እሞ ኸይተረዳእኒ ጋሻየ ተቐቢለ ኣነ ኸዓ ወይዘሮ ነባይ ትበሃል። ፈለማ ዝሓተትኩኻ ሕቶ ግና ይመለስካለይን እንታይ ኮንካ ኢኻ ኣተኪርካ ነተና መንደቕ ዝረእኻየ ናስኣል ትጥምት ዝነበርካ? መዋጥኦ ከም ዘይብለይ ስለ ዝተረዳእኹ ነቲ ውሽጢ ልበይ ዝሓስቦ ዝነበርኩ ሓሳብ
ክትኩሰላ ተገደድኩ መጀመርያ ዝሕግዘክን ዘይብልክን ክትግዳዓ ምስ ረኣኩ ውላድ የብለንን ኢለ ሓሲበ ክልተ ሰኣል ስዋኣት ምስ ረኣኩ ኸዓ ኣሕዋታ ይኾኑ ኢለ በበይኑ ስም ኣቦ ዘለዎም ስዋኣት ርአ ኸዓ ድንግርግር ኢሉኒ በዚ ምኽንያት ኣብተን ስእሊ ነዊሕ ክሓስብ ዝረኸብክኒ ሕቶታተይ ንወይዘሮ ነባይት ኣብ ዲቕ ዝበለት ትዝታይ ሸሚምወን ካብቲ ኮፍ ኢለናሉ ዝነበራ ሳሎን ተንሲአን ናብቲ ስእሊ ዝርከበሉ ቦታ ብምኻድ ነቲ ስእሊ ውሪደን ናብ ቦታአን ተመለሳ እዋይ ጎዲእክን የመስለኒ ኣነስ መልሓሲት ትቁረጽ በልኩ ብውሽጠይ ኣይፋልካን መዓር ወደይ ንድሕሪ ዝመልስ ዕላል ስለ ዘለዓልከየ ዝን ኢለ እዞም ኣብዚ ስእሊ ትሪኦም ዘለኻ ክልቲኦም ሰብኡት እዮም ዕላለን ድንግርግር ስለ ዘእተወለይ ክልቲአን ኣጻብዕተይ እንደወረርኩ ክልቲኦም በልክዋ ዓዊለ ኸይተረድአኒ ነባይት ትግሃትን ህርፋንን ታሪኻ ናይ ምስማዕ ኣብ ገጸይ ዝነበረ ግዲ ተዓዚባ ኣዝዩ ብዘመስጥ ዕላል ምስ ነብሳ ክተላልየኒ ጀሚራ ኣብ 1968 ኣብ ዓዲ ዓርካይ ዝበሃል ዓዲ ተወሊደ ናብራ ሃገረሰብ ብማሕረስ ስለ ዝኾነ ገና ኸይዓኸኽየ ምስ ናብራ ፊት ንፊት ክጋጠም ጀሚረ ኣቦይ ፍቓዱ ባዕሎምን ናኣዱ ደኣ ኸይትብለኒ እምበር ኣብ ስራሕ ስንፍዕት እየ ዝነበርኩ ዕድመ ንእስነተይ ኣጻብዓ ኣእዳወይን ኣጋረይን ዘይመልእ ሒደት ብምንባሩ ንኸስተማቕረን ኣይተዓደልኩን ገና ጭልጋዓ ዝነበርኩሉ እዋን ሓደ መዓልቲ እዋን ቆውዒ ዝነበረ ንገዛና ጓልኩም ሃቡና ዝብሉ ሽማግለ መፁ ኣቦይ ፍቓደይን ፍቓድ ዕድመይን ኣብ ግምት ከየእተወ ብዘይውልውል ጓለይ ሂበኩም ኣለኹ ክብሎም ክሳዕ ሕጂ ዝሃስስ ዝኽረ እዩ ንፍቓድ ኣቦይ ደጌፋ ዝኸውን ዓው ዝብል እልልታ ካብ በዓላደይ ግዜ ኸይወሰደይ ተቓሊሑ ነገር ባህሊ ነቦይ ምሽ ክቃወሞ ቀኒዕ ኢለ ክጥሙተይ ይደፍር ስለ ዘይነበርኩ ንዝመፀኒ ጠለ መርዓ ብዘይ ሕቶ ርኢቶ ገና ጓል 15 ዓመት ከለኹ እየ ተቐቢለዮ ስድራይ መሪቖም ዝሃቡኒ ሰብኣየይ ከም ባህጊ ወለደይ መኽበርየይ ብምንባሩ ብምርዓወይ ቅሬታ ይተሰማዓንን እተን ሓፀርቲ ናይ ሕፅኖት እዋናት ብምሉእ ልቢ ኩሉ እንትናና ተፋሊጥና ኢና ዘይከምቶም ናይ ሽዑ ሰብኡት ክንዮ ስምዒት ኣብ ሓሳብ ዘቐድም ለባም ሰብኣዩ ነይሩ ብፅሒተይ ኩሉ እንትንኡ ደጀን እዩ ምስኡ ኣብ ዝህልወሉ ጽላልን ውሕስነትን እዩ ዝስማዓኒ ነይሩ እዚ ጥዑም ተመክሮ ግና ዕምሪ ዝበሃል እዩ ዘይነበሮ መሳጥ ዕላለን ኣብ መንጎ ስለ ዝኸለፈኦ ውሽጠይ ክርበስ ጀሚሩ ግን ኣይዶንጌትን ቀልጢፋ ደኣ ዕላለ ቐጸለትለይ ድሕሪ ሕፅኖትና ሰብኣየይ ውድብ ብምንባሩ ናብ ሜዳ ከም ዘምርሐ ፈልጥ ጋዜጠኛ ምዃነይ ከይተርፍ ካሓቶም ዝግባእንን ክፈልጦም ዘለንን ሕቶ ነነጢረይ ሓተየ ዝነበርኩ ምኻድ ናይ ሰብኣይክ ምስ ፈለጥኪ እንታይ ተሰሚዕኪ ልክዕ ከምዚ ዛ ገዛ ፈሪሳ ዝፀቐጠትኒ ኩሉ ነገር እዩ ጥዕን ኢልኒ ዕርደይ ሃደሽደሽ ኢሉ ንቡር መርዓ ዝተሓርማ ጎርዞ ኾይነ ኩሉ ክሳራይ ነይሩ ትእዋነቲ ሕፅኖት እምበር ምሉሶት ዘይግባእ ምናምን ዝኾንኩ ኾይኑ ተሰሚዕኒ ነባይት ብወገና ታሪክ ህይወታ ሓንቲ ወንትኹን ከይትርፈትያ ትዕለኒ ዝነበረት ዝወደይ ኣብቲ ግዜቲ ዓዊልካ ዘይብከዮ ሞት ሕፅዮ ኾይኑኒ ሃንደበት ስለ ዝኾነኒ እምበር ድሒረስ ናይ በይነይ ጅግና ኩላ ሃገር ብምዃኑ ኩርዕት እየ ነይረ ድሕሪ ሜዳ ምውራድ ናይ ሰብኣየይ ከብደይ ኣፋውጢ ክዛረብ ጀሚሩ ስሙ ዘፀውዕ ወዲ ድማ ወለድኩ ክሳዕ ናጽነት ኤርትራ ዝረጋገጽ ዝኾነ ድሃይ ዝበሃል ኣይነበሮን ድሕሪ ናጽነት ከም ኩሉ ኤርትራዊ ማንታ ስምዒት እንዳተሰማዓኒ ድሃይ በዓል ገዛይ ካሓትት ይጅምር እንተኾነ ግን ምስ ኩለን ኣንስትን ኣዴታትን ስዋኣት ኤርትራ መስዋእቲ ትርኤ ዘይፀበብክዎ ብናፍቖት ተለለየ ጽበየ ዝነበርኩ ሰብኣየ ዝተነገርኩ ነቲ ናይ ሽዑ ግዜ ብኸመይ ትዝክርዮ ኣይተረድኣንን እምበር ህወኽ ኢለያ ሓቲተያ ኣብ ገጻ ዝወረረ ንብዓት ብምሕባስ ናብ ሕቶይ ምምላስ እያ ዝኣትወት ኣብቲ ሽዑ ግዜ ምኽኣሊ ኣብኒ ኣዝዩ መሪር ግን ፍረ ጣማ መስዋእቱ ናጽነት ስለ ዘምፀአ ኩርዕት እየ ብድሕሪኸ ኣይሓዘን ናይ ሓጎስ ብሃንደበት ሕቶይ ሰው ኣበልኩላ ገጽታ ሓደ ወደይ እንዳረኣኩ ክነብር እየ ወሲነ ስድራይ እንዳሓሞይን ግን ኣይተቐበልዎን ንስኺ ገና መልክዓ ዘይበረሰት
ሸዊቲ ክዘልኽ እንዳበሉ ድቃስ ከልኡኒ ወላ ምስ ውላዳ ሓዳር ክንገብረላ ዝብሉ ይመፁ ኸለዉ ሕራይ ትበልክታ ማርያም ዛጓለይ ሕራይ በልና እንዳበሉ ዓቕለይ ኣጥበቡለይ ድሕሪ ብዙሕ ውረድ ደይብ ግን ኣብ ሓሳቦም ርዒመ ምስ ካልእ ናይ ሓዳር ግዜ ሄይለፈለምኩ ደበስ ይግባእ ብምንባሩ ደስ እንዳበለኒ እሞ ነባይት ካልኣይ ሰብኣይኪ ከመይ ረኺብክዮ? ሩህሩህ ሓላይ ፈቃር ኩሉ ሙልጌታ ንዓይ እተን ምስኡ ዘሕለፍክወን 4 ዓመት ናይ ሓዳር ግዜ ፈጺመ ክርስትዕን ዘይክእል ነባይት ነቲ ዳሕረዋይ ዘባያ ክዝክሮ ከላ ኣብ ሓሳብያ ተኣቱ ዝነበረት እንተስ ጥዑም ግዜ ምስኡ ዘሕለፈቶ ክትዝክር እንተስ ምስ ዕድላ ከተማርር ኣብ መንጎ ግን ካብ ሓሳባት በራቢራ ክትዕለነ ትጅምር እሞ ሕጂ ኸ እንታይ ኮን ተስማዕኒ እንዳበልኩ ባንጎጠ ጽበያ ዝነበርኩ ወላ እኳ ክልቴና ድሌት ውላድ ይንበረና ናይ ሙልጌታ ግን ሕልፍ ዝበለይ ነይሩ 4 ዓመት ሙሉእ ውላድ ብዘይምርካብና ንሙልጌታ ኣብ ብስጭት ይእትዎ ነይሩ ድሕሪ ክንደይ ጸሎትን ድኻም ሓካይምን ጥንስ ደኣ ኾንኩ ንሱ እውን ንምውሓስ ልእላውነት ኣብተን ዝነበራ 3 ወራራት እጃሙ ኸበርክት ከም ኩሉ ህዝቢ ኤርትራ ብሮቱ ተሰኪሙ ወፊሩ ቅድሚ ምኻድየ ብዛዕባ ጥንሰያ በሲረዮ ኣብታ ህሞት እቲኣስ ተሓጐስ ሓጐስ ገሊፀ ክነግረካ ኣይክእልን እናተበገሰ ኸሎ ግን ጓል ይኹን ወዲ እጃም በልየ ኢልኒ እጃሙ እጃመይ እጃም ኩሉ ህዝቢ ኤርትራ ተሓዲጉ ኸይተርፍ ክቃለስ ይኸይድ ስለ ዝነበረዩ እጃም በልዮ ኢልኒ እጃም ጓለይ ምስ ተወልደት ኣብ ሳልስታዩ ኣባ ድመ ተሰዊኡ እንተላይ ትዳሕረዋይ ሰብኣያ ከም ተሰውአ ምስ ነገረትኒ ኣብ ነፍሰይ ተሰሚዕኒ ዘይፈልጥ ሓዘን ተሰሚዕኒ ከም ጋዜጠኛ መጠን ስምዒታተይ ቀቢረ ሕቶይ ዝቐጸልኩ ኣብ ሳልስተ እጃም ጓልኪ ዝተወለደትሉ ከም ተሰውአ ብኸመይ ፈሊጥኪ ድሕሪ ምንጋር መስዋዕቱ ምስክር ወረቐት ምስ ሃቡኒ ዝተሰዋዕሉ ዕለት ርአየ ፈሊጠ ካብኡ ንድሓር ዓደ 2 ቆልዑት ሰይቲ 2 ጀጋኑ ኾይነ ሰይቲ 2 ስዋዕት ብምዃነይ ይኾርዕ እምበር ኣይሓዝንን ቃላት ነባይት ናብ እዝነይ ከኣትዉ ምስ ጀመሩ ምስ ሃገረይ ዝነበረኒ ፍቕሪ መመሊሱ ክውስኽ ተፈሊጠኒ ከምዘኸ ኣሎዲ እንዳበልክየ ነቲ ኻሕታ ዝደሊ ዝነበርኩ ሕቶታት ከስዕበላ ዝሓስብ ዝነበርኩ ግን ዓቕልን ፍሉይ ኒሕ ናይ ነባይት ዓበ ትምህርቲ እዩ እቲ ዘጋጠመ ኣጋጣሚታት ከየገረመኒ ሓለፈን ልዕሊ እቲ ዘምጻኒ መደብ ታሪክ ጅግንነት ብምስምዐይ ሓጎሰይ ወሰን ኣይነበሮን ሕቶታት ውሽጠይ ይህውፀን ብምንባሩ ብዛዕባ ተዕባብያ ደቃን ኣብ ከመይ ዝኣምሰለ ደረጃ በፂሖም ኣለውን ክፈልጥ ኣዝየ ተሃንጠኹ ሓሰትክዋ ድማ ደቀይ ከዓብዩ ብዙሕ ደኺመን ጽዒረን እየ ድሕሪ መስዋዕቲ ሙልጌታ መንግስቲ ብዝሃበና ሞያ ስፌት ደቀይ የዕብየ ኣምላኽ መስገን ነቲ ብዝዓዲ ዘሎ መሬት ድማ ብግራት ፈረቓ እንዳሕረስኩ ናይ ዓመት ቀለበይ ኣይስእንን ነይረ ዋጋ ድኻመይን ረሃፀይን እውን ደቀይ ክሒሶምን እዮም ረአ ወደይ ብዶክትሬት ተመሪቑ ኣብ ኣስመራ ቁርተ ሕክምና ተመዲቡ ሰርሕ ኣሎ እጃም ጓለይካ ኣብ ዩኒቨርሲቲ ተምሃሪ 4ይ ዓመት ሕጊ ኾይና ኣላ ደቃ ኣብ ከምዚ ዓይነት ደረጃ ብምብፅሖም ካብ ልበየ ተሓጒሰ እንኳዕ ብደቃን ብናጽነት ኤርትራ ተደበሰት ከኣበልኩ እሞ ሕጂ ደኣ ኣበይ ትቕመጥ ኣለኺ ኣብዛ ዓዲ ወላስ ኣብ ኣስመራ ሕጅስ ምስ ክልቲኦም ደቀይ ኣብ ኣስመራ እየ ዝቕመጥ ዘለኹ ንግደት ዓድና ስለ ዝኾነ ገዛ ክኸፍት መጽየ እንተቐኒኻ ድሕሪ ሰሙን ንግደት ዓድና እሞ ምጻእ ብምባል ነቲ ውሽጣ ዝነበረ ስምዒት ኣፍኪሳ ፍሽኽ ኢላ ጠመተትኒ እዛ ሃገር ክትከውን ዝተኸፍሉ ስዋዓት ጀጋኑ እዮም ሰይቲ 2 ስዋዓት ክትበሃል ዝገበሩ ነፍሲ ወከፍ ሰብ ንነፍሱ ንህይወት ብጃ ክኸፍልሉ ዝኽእሉ መስዋዕት ኣሎ ዶ ኢሉ ይሕተት እሞ ትርጉምን ርዝነትን ሰማዕታት ክርድኦ እዩ ንስለ ኤርትራ ዝተኸፍለ መስዋዕት ዝኾነ ሽግር ከም ኣብ ባሕሪ ዘለዎ ዓሳታት ተወዲኡ ከምዘይውድአየ ተገንዚበ ወይዘሮ ነባይት ከምቲ ከኣቱን ከለኹ ብሕጉስ መንፈስ ተቐበለትኒ ክኸይድ ከለኹ እውን ካብኡ ብዘይፍለየ ገይራ ኣፋንያትኒ ታሪክ ናይዛ ጅግና ሰይቲ 2 ስዋዓት ንመሳርሕተይ ምስ ዕለልክዎም ነቲ ብእምሮኦም ተወንዚፉ ዝነበረ ሕድሪ ከም ዝበራበር ከም ዝገበረት እዮም ነጊሮምኒ بمتواتنتكم أفرنا رجتنا ببتاع
حسنا تقن بهنا ذيك الكوينو تلقيو دليلا بالعلم وزخمي أنس وعدنا